ቅድሚ 31 ዓመት ኣብ ማእከል ኣርጀንቲና ዝተወለደ ሓደ ዕሸል ካብ ሃገሩ ሓሊፉ ንኩዕሶ እግሪ ዓለም ክነግሰላ ኢሉ ዝገመተ ሰብኣይ ነበረን። ዕድመና ወሰኸ ብዝኸደ ቁፅሪ ኣብ ሆርሞናት ተቆልዓ ዝተፈጠረ ፀገም ዕብየቱ ካብዚ ንላዕሊ ክውስኽ ኣይኽእልን ዝብል ሕክምና ውሳነ ተሓዊስዎ ከዓ ካልእ ንኩዕሶ ዘይሕሰብ ህፃን ክኸውን ገበረ። ለይቲ ዝሓልሞ ነገር ማራዶና ኣብ ዋንጫ ዓለም ንዘንገሰ ሃገሩ ኣርጀንቲና ተመሳሳሊ ውዕለት ንኽፍፅመላ እዩ። ኩሉ ግዜ ኣብ መደቀሲኡ ኩዕሶ ዘይፈሊ ኮይኑ ዲያጎ ኣርማንዶ ማራዶና ዝሰርሖ ጅግንነት እውን ማዕረታ ኩዕሶ ኣብቲ መደቀሲ ሕልሚ ኮይኑ ሰፊሩሎ። እዚ ኣብ መዝገብ ታሪኻውያንን ብሉፃት ተፃወቲ ሽሙ ዘስፈረ ኮኸብ ሊዮኔል ኣንድሬስ ሜሲ ኩቼቲኒ ሙሉእ ሽሙ እዩ። ናይ ዘዋን ጥራይ ዘይኮነ ኣብ ታሪክ ኩዕሶ እግሪ እቲ ዝበለፀ ተፃዋታይ ከም ዝኾነ ብብዙሓት ተፃወትን ኣሰልጠንትን ዝተመስከረሉ ሊዮኔል ሜሲ ወዲ 13 ዓመት ከሎ ዝገጠሙ ፀገም ዕብየት ሆርሞን ቁመቱ ካብቲ ዝነበሩ ላዕሊ ንከይውስኽ ዘገድድ ነበረ። ስፔናዊት ጋንታ ባርሴሎና ዓመታት ኣሳጊራ መፃኢ ብምንባብ ብሰንኪ ሕፅረት ፋይናንሳዊ ዓቕሚ ተውህቦን ቁመትን ዝቆልዓ ክባኽን የብሉን ብምባል ኣይኮነን ካብ ሃገሩ ካብ ከባቢኡ ወፂኑ ዘይፈልጥ ሊዮ ባሕርታትን ውቅያኖሳትን ኣቋሪፃ ናብ ማእከል መለማመድታ ጋንታ ላሜሲያ ንክኣቱ ገበረት። ኣብ ንኡስ ዕድሚኡ ብሉፅ ዓቕሙ ከመስክር ጀመረት ናይ ሽዑ ሊዮኔል ሜሲ ኣብ መድረኽ ኩዕሶ እግሪ ዓለም ከም ዝነግስ ንምግማት ፍሉይ ዓቕሚ ምርዳእ ኣየድልን ነይሩ። ኣብ 2004 ወዲ 17 ዓመት ከሎ ንዋና ጋንታ ባርሴሎና ክፃወት ዝጀመረ ሊዮኔል ሜሲ ዘመዝገቦም ዓወታት ኣብ ታሪክ ኩዕሶ እግሪ ብሽም ሓደ ውልቀ ሰብ ተፃሒፉ ምርኣይ ልሙድ ኣይኮነን። ገና ኣብ ንኡስ ዕድሚኡ ናብ ስፔን ዝኸደን ብባህሊ ስፔን ዝዓበየን ሊዮኔል ሜሲ ኣርጀንቲናውያን ኣይናትናን ክብሉ ይወቕስዎ። ብፍላይ ብቁመትን ብቴክኒክን ዝመስሎ ግን ከዓ ዋንጫ ዓለም ዘምፃሎም ዲያጎ ኣርማንዶ ማራዶና እትብሉፅ ወድና ብምባል ሜሲ ንሃገሩ ዋንጫ ክዕውት ዘይምኽኣሉ ከም ድኹም ጎኑ ደጋጊሞም የልዕሉሉ። ምናልባት ሜሲ ብኩዕሶ እግሪ ዘይነገሰላ ዓዲ ሃገሩ ኣርጀንቲና ክትከውን ከም ትኽእል ብዙሓት ይገልጹ። ዓበይቲ ዝበሃሉ ተፃወቲ ኩዕሶ እግሪ ዝገጥሞም ፈተናታት ውልቀ ህይወት ኣብ ሜሲ ምርኣይ ዘይተለመደ እዩ። ወዲ 20 ዓመት ከሎ ንሕፂቱ አንቶኔላ ሮኩዞ ንዓለም ዘላለየ ሜሲ ካብ ኩዕሶ እግሪ ወፃኢ ዘሎ ህይወቱ ርጉዕ ምዃኑ ብምሉእ ትኹረትን ዓቕምን ኣብ ኩዕሶ ክደምቕ ኣኺልዎ እዩ። ኣብ 2012 ንቲያጎ፣ ኣብ 2015 ንማቴዎ፣ ኣብ 2018 ከዓ ሲሮ ንዝሰመዮም 3 ደቂ ተባዕትዮ ደቁ ካብ አንቶኔላ ሮኩዞ ክወልድ ኪኢሉ እዩ። ካልእ ህይወት ሊዮኔል ሜሲ ምስ ስድራ ቤቱ ዝተኣሳሰረ እዩ። ንኣዲኡ ፍሉይ ፍቕሪ ዘለዎ ሊዮኔል ሜሲ ኣብ ፀጋማይ ክፋል ማእገሩ ምስሊ ኣዲኡ ተወቂጡ ይርከብ። ኣቦ ዮርጌ ሜሲ እውን እንተኾነ ካብ ህይወት ሊዮ ዝረሓቐ ኣይኮነን። ወዲ 14 ዓመት ከሎ ጀሚሩ ተወካሊ ሜሲ ኣቡ ዮርጌ ሜሲ ኮይኑ ተወካሊ ሊዮ ኣቡ ዮርጌ ሜሲ ኮይኑ ክሳብ ሎሚ ጉዳያቱ እናፈጸመሉ ይርከብ። ምዕባይ ሓው ሮድሪጎ መዓልታዊ መርሃ ግብሪ ሜሲን ምስላዊ ምንቅስቓሳቱን ብላዕለዋይነት ክከታተል ከሎ ካልእ ሓው ማቲያስ ከዓ ምስ ኣዲኡ ሴልያ ብምዃን ሊዮ ብመገዲ ሊዮኔል ሜሲ ፋውንዴሽንን ካልኦት ትካላትን ኣቢሉ ንሰርሑ ሰብኣዊ ሓገዛት የመሓድሩ። ቅዲ ኣፀዋውታ ሜሲ 1 ሜትሮን 70 ሴንቲሜትርን ዝቁመቱን 70 ኪሎ ዝምዘን ሊዮኔል ሜሲ ንስሕበት መሬት ዘለዎ ተቓልዓነት ካብ ነዋሕቲ ተፃወቲ ዝተሓተ ምዃኑ ቅልጡፍ ናይ ምትዕፅጻፍን ኣንፈት ናይ ምቕያርን ዕድል ዝሃቦ ኮይኑ ካብ ከቢድ ዕንቅፋት ተፃወቲ ተፃራሪ ጋንታ እውን እንተኾነ ቀልጢፉ ንኸምልጥ ሓጊዝዎ እዩ። በዚ እውን ኣቶሚክ ቦምብ ዝተዓጠቐ ነፍሳት ክብሉ ማዕኸናት ዜና ስፔን ኣብቲ ንኡስ ኣካላቱን ዘሎ ዓብ ጥንካረ ከወድሱ ኣገዲዱ እዩ። ኣብ ቅዲ ኣፀዋውቱ ሓይሊ ዘይጥቀም ሜሲ ቴክኒካዊ ብቕዓቱ ጎሊሑ ዝረአ ዋላ እንተኾነ ዘለዎ ኣካላዊ ጥንካረ ግን ምስ ትሑት ስሕበት መሬት ኣዋሂዱ ኣብ ልዕሊ መጋጥምቱ ሓደጋታት ከውርድ ዝኽእለሉ ብሉፅ ብቕዓት ክውነን ሓጊዝዎ እዩ። ሓስዩ ብምውዳቕ ዳያኑ ከደናግር ዘይረአ ሜሲ ሓፀርቲ ግን ጥንኩራት ኣጋሩ ዝህቦ ልዑል ናይ ቅልጣፍን ኩዕሶ ናይ ምኽብኳብ ብቕዓቱን ብብዙሓት ክፍትዎ ገይርዎ እዩ። ነብራ ኣሰልጣኒ ፔፕ ጓርዲዮላ ሓደ ዋን ነዛ መልኪቱ ኣብ ዝሃቦ ርእይቶ ሜሲ ብዘይ ኩዕሶ ካብ ዝጎዮ ምስ ኩዕሶ ኣብ ዝገብሮ ጉያ ቅልጣፉ ዝውስኽ ብሕታዊ ሰብ እዩ ክብል ናዱ ገሊጹሉ ነይሩ። ካብ ፍርቂ 20ታት ዕድሚኡ ጀሚሩ ብየማና እግሩ ዝገብሮ ምንቅስቓሳት ወላ እንተመሓየሸ ሙሉእ ሓይሉ ብፀጋማ እግሩ ዝጥቀም ኣጥቃዓ እዩ።
ዓለም ኣብ ታሪኽ ኣቃም ጎዝራያቶም ብልጻታት ቃዓት ዝጥቀስ ሜሲ ሸቶ ናይ መውጻር ባዓቱ ቦታት ተሓሕዙ ንጾታት ጸራር ጋንታ ዝህቦ ቅልጡፍ ምላሽን ኣብ ከይድ ምጥቃዕ ዝገብሮም ወሰንቲ ጉያታትን ቅዳጽ ኣውቱ ዘይተገማትን ኣሸጋርን ክኸውን ኣኺልዎ እዩ ከም ብሕታዋት ቃይ ማለት እውን ኣውት ኤንድ ኣውት ስትራይከር ተደራበት ቃይ ወይ ካ ፕሌይ ሜከር ኢሉውን ብመስመር ናይ ብጥቃዕ ሓላፍነት ተቐቢሉ ንጋንቱ ከገልግል ሙሉእ ዓቕሚ ዘለዎ ሜሲ ሸቶ ካብ መውጻር ሓሊፉ ንሸቶ ዝኾኑ ኳዕሳሱን ደቂ ጋንቱ ወዲኡ ምቕባል እውን ኣብ ዓበይቲ ሊጋት ኤውሮጳ ዝለዓለ ቦታ ሒዙሉ ኣሎ ኣብ ሃገራዊት ጋንታ ንሜሲ ዘሰልጥኖን ብወግዒ ሜሲ ናተይ ተተካዩ ክብል ዝወደሶ ዲየጎ ማራዶና ንኣተሓሕዛን ኣኮባ ኽዋን ኩዕሶ ሜሲ ኣመልኪቱ ኣብ ዝሃቦ ሪቶ እታ ኩዕሶ ምስ እግሩ ዝተጣበቐት ክሳዕ ዝመስለኒ እዩ ናብ እግሩ ኣቕሪቡ ዝኸብኩባ ብዙሓት ብሉፅ ብቕዓት ዘለዎም ተፃወቲ ናይ ምርኣይ ዕድል ገጢሙኒ እዩ ከም ናይ ሜሲ ኣተሓሕዛ ኩዕሶ ዝኽእል ተፃዋቲ ግን ፍጹም ኣይረኣኹን ብምባል ንወዲ ሃገሩ ዘለዎ ናእዳ ገሊጹ እዩ ኣብዝዋን ሊዮኔል ሜሲ ኣብ ባርሴሎና ዘሰልጥኖ ዘሎ ኤርኔስቶ ቫልቬርዴ ንቕዳጽ ጸወታ ሜሲ ኣመልኪቱ ዝቐረበሉ ሕቶ ክምልስ ከሎ እቲ ጸወታ ምስ ጀመረ ዘሎ ኣብ ፈላሞት ደቓይቕ ካልኦት ተጻወትቲ ደድሕሪ ኩዕሶ ክጎዩ ይርኢ ሜሲ ግን ነታ ኩዕሶ ገዲፉ ንተጻወትቲ ተጻራሪ ጋንታ እናርኣየ እዩ ዘሕልፎ ተኸላኸልቲ እንታይ መጋጥምቱ ጋንታ ዘለዎ ምንቅስቓሳት ብምጽናዕ ድኹም ጎኖም ይርዳእ ብድሕሪኡ ኩዕሶ ምስ ሓዘ ዝገብሮ ይፈልጥ እዩ ብምባል ንፍሉይነት ሜሲ ይንዕድ ንተጻወትቲ ተጻራሪ ጋንታ ብምሽካዕን ኩዕሶ ብምኽውካብን እቲ ዝበለጸ ምዃኑ ዘመስከረ ሊዮኔል ሜሲ ብውልቀ ካብ ዘለዎ ብቕዓት ብተወሳኺ ጻዕራምን ናይ ጋንታ ተጻዋታይ እዩ ኣብ ጋንታ ባርሴሎናን ሃገሩ ኣርጀንቲናን በብዋኑ ምስ ዝመጹ ተጻዋትን ምዋሃድ ግዜ ዘይወስደሉ ሜሲ ኣብ ባርሴሎና ምስ ኣንድሬስ ኢኒየስታን ዣቪ ሄርናንዴዝን ዝፈጠርዎ ውህደት ስሉሳዊ ዋንጫ ካብ ምልዓል ሓሊፉ ኣብ ታሪኽታ ዝበለጸ ተባሂላ ንትጽዋዕ ጋንታ ባርሴሎና ክፈጥሩ ኽኢሎም ነይሮም ሓሙሽተ ግዜ ብሉጽ ተጻዋታይ ዓለም ዝተሰመየ ሜሲ ሓሙሽተ ግዜ ወርቂ ጫማ ማሕበር ኩዕሶ እግሪ ኣውሮፓ ብምውሳድ እውን ብሕጣው ተጻዋታይ እዩ ኣብዚ ዓመት ውድድር ስጋብ ሕጂ ኣብ 36 ጸወታታት 39 ሸቶታት ዘቑፀረ ኮይኑ ናይዚ ዓመት ወርቂ ጫማ ብምውሳድ ንሻድሻይ እዋን ሽሙ ከመዝግብ ዝብል ትጽቢት ብዙሓት እዩ ኣብ መወዳእታ ዝሓለፈ ሰሙን ኣብ ልዕሊ ሪያል ቤቲስ 3 ሸቶታት ብምቑፃር ሃትሪክ ዝሰርሐ ሜሲ ደገፍቲ ሪያል ቤቲስ ሽሙ እናፀውዑ ዘለዎም ናዕዳ ኣርዮም እዮም ካብተን 3 ሸቶታት እቲ ሓንቲ ብቐጥታ ካብ ቅላዕ መቕፃዕቲ የቑፂርዋ ካብ ዓመት ውድድር 2011-12 ጀሚሩ ኣብ ዘለው 8 ዓመታት ሜሲ ካብ ቅላዕ መውጻዕቲ ገሊዓ ካብ መውጻር ምስ ተጻወተ ዘይኮነስ ምስ ጋንታታት እዩ ዝነጻጸር ኣብዞም ዓመታት ሊዮኔል ሜሲ 25 ሸቶታት ካብ ቅላዕ መውጻዕቲ ብቐጥታ ከውፅር ከሎ ጋንታ ዩቬንቱስ ጥራሕያ ልዕሊ ሜሲ ክትቆፅር ኪላ ብ29 ሸቶታት ሪያል ማድሪድ ብ24 ኦሎምፒክ ሊዮን ብ22 ጋንታ ሮማ ብ21 ካብ ሜሲ ቀፂሉ ንዘለው ደረጃታት ዝሓዛ ጋንታታት ኮይነን ኣለዋ ሜሲን ሰብኣዊ ሓገዛቱን ሊዮኔል ሜሲ ኩዕሶ እግሪ ምጽዋት ካብ ዝጀመረሉ ዋናት ሒዙ ኣብ ሰብኣዊ ሓገዛት ዝነጥፍ ዘሎ ዓብል ብዙወነነ መንእሰይ እዩ ኣብ መላእ ዓለም ዝርከቡ ዝተፈላለዩ ህፃናት ዝሕግዙ ትካላት ሓገዝ ብምግባር ዝፍለጥ ሊዮኔል ሜሲ ብትካል ህፃናት ውድብ ሕቡራት ሃገራት ኣምባሳደር ሰናይ ፍቃድ ኮይኑ እናገልገለ ይርከብ ኣብ ወርሒ መጋቢት 2010 ዓ.ም ኣምባሳደር ዩኒሴፍ ድሕሪ ምዃኑ ድሕሪ 4 ወርሒ ረዕደ መሬት ገጢሟን ዝነበረት ሄይቲ ብምብጻሕ ኣብ ምዕባይ ግንዛቤ ህፃናት ሓገዝ ገይሩ እዩ ንባዕሉ ብጥዕናዊ ጸገም ዝሓለፈ ሊዮኔል ሜሲ ጥዕናዊ ጸገማት ህፃናት ኣብ ምፍታሕ ዝገበሩ ኣበርክቶ ካብ ውድብ ሕቡራት ሃገራት ሓሊፉ ካልኦት ኣካላት እውን ምስጋንኦም ከውሕዝሉ ኣገዲዱ እዩ ዓለም ኣብ ታሪኻ ካብ መንጎ ዝራእቶም ብሉጻት ተጻዋቲ ሓደ ዝኾነ ሊዮኔል ሜሲ ናይ ዝዋን ጥራይ ዘይኮነስ ናይ ኩሉ ግዜ ንጉስ ኩዕሶ እግሪ ዝብል ርእይቶ ካብ ደገፍቲ ሓሊፉ ንብዙሓት ዓመታት ተጻዋትን ኣሰልጠንትን ኮይኖም ብዘገልገሉ ሰብ ሞያ ከይተረፈ ዝደጋገም እዩ ገሊኦም እንሆ ንዓይ ንሊዮኔል ሜሲ ምርኣይ ማለት ፍሉይ ተሓጓስ እዩ ዝፈጥረለይ ኣብ ጾታዊ ርክብ ዝረኽቦ ዓይነት ፍሉይ ተሓጓስ ነበር ሓለቓ ጋንታ ሃገራዊት ጋንታ ፖርቹጋልን ሪያል ማድሪድን ሉዊስ ፊጋው ከምናተይ ርእይቶ ሜሲ ንደረጃ ማራዶና በጽሑ ወጥራይ ዘይኮነስ ሓሊፍዎ ይኸይዱ ኣብ ሓጺር እዋን ብዙሕ ነገር ዝፈጠር ፍሉይ ተጻዋታይ ነበር ተኸላኻልን ሓለቓ ጋንታን ኤስ ሚላን ኢጣልያዊ ፓውሎ ማልዲኒ ኣብ ኣርጀንቲና ናተይ ቦታ ዝወርስ ሰብ ረኺበ ኣለኹ ሽሙ ኸኣ ሜሲ ይበሃል ፍሉይ እዩ ዲያጎ ኣርማንዶ ማራዶና ሜሲ የማና እግሩ ምጥቃም የድልዮን ብጸጋሙ ጥራይ እናተጠቐመ ሕጂ እውን እቲ ዝበለጸ እዩ የማና እግሩ ተዝውስኽ ከዓ ሕሰብዎ ጸገም ናይ ምተወደአን ነይሩ ዝላታን ኢብራሂሞቪች ምናልባት ሜሲ ሰብ ዘይክኸውን ይኽእል እዩ ሰብ የሉ ምሕሳቡ ግን ጽቡቕ ነገር እዩ ነበር ተጻዋታይ ጋንታታት ሊቨርፑልን ባርሴሎናን ኣርጀንቲናዊ ሃቪየር ማሼራኖ
كعب خلقو ناي مارادونا أدناغي نيرا حجي كعب زلوخا كريستيانو رونالدو بتعامل نفوعيو ميسي جن أنا خابز رأخوهم اتزوالة زي أنا بزو حجزة زدنا عين سواي كونكون ميسي جن كل عينتنا أداي قبوي دخوم قوان دي ازداليلو جن كراكواي كالكون روي كينو زعوان ميسي عيد صحافو كتقلسوا وخي تفتنو سق إلكم تعذبوا بيب غوارديولا ميسي مالت عالم بتاريخ زراعته اتزبالت تصواتايو انصارو مقطعمي بطعم يزحقوسني ጫማ يمسقلكو مستبلوص من بسيفتنا يا يزبللو مخنيات علني نبرت خلاخلن حلقه غانتان تشيلسي انجليزاوي جون تيري ليونيل ميسي فلوي بوتا لو ناتو بوتا لو نايس ترفخا كاله فرنساو تصواتاي مسمر غانتا باير مونيخ فرانك ريبري ميسي سرحم نغرات فلياتهم جلوان صوتاي غريفه نوع معزاب كيجمر بطعم يزتنقر نيرا تيري دانيال اونري سبسكرايب بمغوار فيلمتات حدشت درفتاتن وانا وحبريتاتاتن تخطاتلو ستار انترتينمنت